ብሰላም ሓቢርካ ምንባር ፍረ ምሕረት እዩ፣ ፍረ ይቕረ እዩ፣ ፍረ ዕርቂ እዩ፣ ልቢ ብዕባ የድሊ። ሎሚ በዚ ዘመና መምዘኒ ናይ ሓደ ጅግና ፖለቲከኛ ዝበሃል ወይ መራሒ ጅግና ናይ ሃገር እዩ ዝበሃል ብስለት ኣእምሮ ዘለዎ ብስለት ፖለቲካ ዘለዎ ጸላ ዝነበረ ናብ ፈታዊ ዝቕይር ፈተውቱ ዘብዝሕ ርሑቕ ዘለዉ ዘቕርብ በረባ ኮይኖም ብረት ዘዋጣውጡ ዘለዉ ንዑ ዓደቶም ሰላም ሳይ ተወዳዳሩ ዝብል ዝኾረ እንተልዩን ዝእግዝ ዝተበደለ እንተልዩን ዝኽሕስ እቲ ዝተበደለን ኳሕሱ ዝረኽበሉ ዜጋ ጉሎቱ ኣሚን ብቅድሚ ህዝቢ ይቕሬታ ዝሓትት ብትሕትና ብትዕቢት ዘይኮነ ንዕናይና ናፅነት ኣምፂና ንስኹም ይኹም ናፅነት ኣምፂኹሞ ጉንሑና ማሃሩና ማዓዱና ምቑርና ከይንጋገ ዝብል መራሒ ይደድ እዚ ትብሱል ዝበሃል ክንደይ ቀትልካ ኣይኮነን ንክንደይ ምሕረት ሂብካ ኢሎም ጅግና ደብር ሓርበኛ ይነብርኒ እዩ ታሪክ እዩ ዝውረስ ሰላም ተኸታተልቲ ፍናን ኣብ ኢንፎቴክ ከመይ ኣለኹም ከመይ ትኾኑ ኣነ እግዚኣብሔር መስገን ብጣዕሚ ፅቡቕ ኣለኹ ንስኹ እውን ፅቡቕ ክትልው በዓል ሙሉ ተስፋ ሕራ ይምበኣር ንሎም መዓልቲ መቐፀልታ ናይታት ማሊ ኣቕሪብናልኩም ዝነበርና ብዛዕባ መስከረም 11 ግብረ ሽበራዊ መጥቃዕቲ ማንታ ህንፃታት ኒውዮርክን ውዲታቱን ትብል ካልአይቲ ክፋለ ኣብ ርእሲ እዚ መጥቃዕቲ ዘሎ ዝተፈላለየ ትንተናታት እትገልፅ እያ ከምቲ ልሙድ ናባኹም ነብሎ ኣለና ቅድሚ ናብቲ መደብና ምስጋርና ግና ንብምሉእኩም ተኸታተልቲ ፍናን ኣብ ኢንፎቴክ ዝኾንኩም ተኸተልቲ እምነት ክርስትና ርሑስ በዓል ቅዱስ ዮሃንስን ሓድሽ ዓመትን ይግበረልና ዓመተ ሰላም ረህዋ ፍቕርን ክኾነልኩም ይምነ ቅድሚ ዝኣገረ ኣብታት ማለት ዘቕርብናዮ ታሪክ ብዙሓት ዘየደሊ ርእቶታት ከምቲ ልሙድ ይፀሓፍ እዮም መን ከም ዝፅሕፎዎም ርድኡ ኮይኑ ምናልባሽ እዚ ታሪክ እዚ ንሕና ባዕልና ዝኣለምናዮ ወይ ዝፀወናዮ ኣይኮነን ኣብ ዊኪፔድያን ኣብ ኩሉ ዓበይቲ መፅሓፍትን ከምኡ ድማ ኣብ ኩለን ዓበይቲ መደበራት ቴሌቭዥን ወላ እውን ኣብ ኣልጀዚራ ከይተረፈተ ዝርዝር ዘሎ እዩ እቲ ካብተን ነፈርቲ ብኣሳሰይቲ ይኹን ብውልቀ ሰባት ዝተገብረ ርክባት እውን ኣብ ናይ ድምፂ ርከርዲ ተሰኒዱ ንረኽቦ ኢና ንሕና ነዛ ዕለት እዚኣ ብምትእስሳር ከምቲ ካልእ ነቕርቦ መደባት እምበር ዝኾነ ካልእ ዕላማ ስለ ዘለዎ ይኮናን ነቲ ፅሑፍቲ ትማል ቕሪብናልኩም ሎም እውን ነቕርቦ ዘለና እዞም ሰባት ንስለ ዕላምኦም ዝሞት እዮም ነቲ ፍፃመ ከም ዘለዎ ኢና ቐሪብና እዩ እዞም ሰባት እዚኦም ኣሜሪካን እስራኤልን ኣብ ልዕሊ ዓረባውያን ሃገራት ዝትግብርኦ ዝነበራ ኢሰብኣዊ ተግባራት እዮም ሕኒኦም ፈልዮም ድሓር እዚ ናይ ኣስላም ታሪክ ኣይኮነን እዞም ሰባት ናይ ሙስሊም ሽም ስለ ዝሓዙ ንኣስላምን ነቲ ንሶም ዝኣምንሉ ቁርኣንን ይውክሉ ማለት ኣይኮነን ምክንያቱ ኣብ ቁርኣን ንፁህ ሰብ ኣጥፍእ ዝብል ክሳብ ዘየለ ንኣስላም ኣይውክሉን እዮም እዞም ሰባት ነቲ ንሶም ዝኣምንሉ ውዳበ ኣልቃዒዳ እዮም ዝውክሉ ስለዚ እቲ ታሪክ ከመይ ገይሩ እዩ ምስ ምስልምና ተተሓዝዎ ዘለኹም ሃይማኖትን መትከልን በበይን እዩ እዞም ሰባት ድማ ንመትከል እምበርና ሃይማኖት ኣይውክሉን እዮም ከም ታሪክ ንዝቐርብ ነገር ግን ምስ ሃይማኖት ብምትእስሳር ሰባት ክንፈላለ ኣይንፈትን ድማ ነቲ ሕቡእ ኣጀንዳ ናይ ዝፍፃመ እዚ ከይረአኻን ከይሰማዕካን ብዛዕባ እዚ ነዚ ቪድዮ እዚ ርእቶ ክትህብ ነውሪ እዩ ኤርትራዊ እስላማይ ክስታናይ ብፍቕሪ ምክብባርን ይነብር እዩ ብሓድነት ተፀዋዊሩ ክኸይድ እምበር ወገን ናይ ሓደ ሃይማኖት ዝኾነሉ ኣብነት የለን እንዝቐረበ ዛንታ ካብ ሙሉእ ፃዕዳ ፊልዮ ንእሽተይ ፀላም ንጣብ ርኢኻ ብዛዕባ እትዛረቦ እንተዘይኮንካ ንሓበራዊ ዓቤድ ድልው የለኻ ምናልባሽ ትስማት ናይቶም ተግበርቱ ኣስላም ብምንባሮም ምስ ምስልምና ዘተኣሳስርዎ ውልቂ ሰባት ድማ ኣብ መወዳእታ እዛ ቪድዮ ይበርሃልኩም ይኸውን ቅድሚ ናብቲ ዘዳለኽዎ ትንተና ቅድሚ ምእታ ወይ ንሓደ ካልእ ቅዱስ ሓታታ ይገብርሃሉ እዞም ሰባት እዚኦም ዝኾነ ዝተቐበልዎ ገንዘብ ኣይነበሮምን ቅድሚ ኣብ ኣልቃዒዳ ምፅምባሮም ብሰንኪቲ ኣሜሪካን እስራኤልን ኣብ ልዕሊ ሰለማውያን ሰባት ዘውርድኦ ዝነበራ ግፍዒ ኣብ ልዕሊ ዘን ሃገራት ዓብ ፅልእ ነይርዎም ነዚ ሕነ ናይቶም ዝሞቱ ንፁሃን ይሕዋቶም ንምፍዳይ ድማ ኣልቃዒዳ ባባርሒ ኢሎም እቲ ውዳበ ዝሰበኹም ድማ ነቲ ቀዲሞም ተላለዮምሉ ዝነበሩ መራጎዲ ይኮይኑዎም ዝኾነ ሰብ ንዝኣመነሉ ነገር ሂወት ንምኽፋል ድድው እዩ ደጊም ግን እዞም ሰባት እዚኦም ኣስማቶምን መበቀሎምን ዓረባውያን ስለ ዝኾነ ንሃይማኖት ምስልምና ይውክል እዮም ማለት ኣይኮኑ ከምኡ እንተኮይኑ ንናይ ስርሒት ፎርቶ ጅግና ወዲ ዓሊ ስለ ዝመርሖ ንሕና እውን ምስልምና ክንብሎ ኢና ማለት እዩ ስለዚ ናይ ውልቀ ሰባት ኣተሓሳስባ ምስ ናይ ኩሎም ኣተሓሳስባ ተኸተልቲ እቲ እምነት ኣይነት ተኣሳስሮ ሕጂ ናብቲ ናባኹም ዘዳለኽዎ ውዲት ናይዚ መደብ ዝኸብለኩም እየ ኣዳላዊ ናይዚ መደብ እዚ ሳምሮን እዩ
ብዛዕባ ውዲት መስከረም 11 ብዙሕ ዝዝረብ እኳ እንተኾነ ማለት መንግስቲ ኣሜሪካ ነቲ ታሪክ በቲ ንሶም ዝደልይዎ ክፀውይዎ ካልኦት ጉድሳን ኣሜሪካውያን ተመራመርትን ሃየስትን ድማ ነቲ ኩነታት ብኩሉ ቅርንዓት ብምጥማት የእዳዎም ናብ መንግስቲ ኣሜሪካ ከወጣውጡ በቲ ካልእ ገጽ ድማ ከምዚ ዓይነት ዓብን ዝሕብንን ፍጻምን ክብርን መጎስን ክረኽብሉ ዝደልዩ ቢንላዲን ነቲ ፍጻመ ኣልቃዒዳ ከም ዝሕተተሉ ክገልጹን ክብርን ዝናን ተፈራነትን ከጥሪ ይህቅን ሓሶት ምስ ዝደጋገም ሓቂ ይመስል ከም ዝበሃል መንግስቲ ቡሽ ድማ ነቲ ኣቐዲምና ኣብ ተቐዳመይቲ ቪዝዮ ዝረኣናዮ ብተደጋጋሚ ናብ ህዝቢ እናዘርግሐ ኣብተን ዓበይቲ መወከሲ ደቂ ሰባት ዝኾና ዊኪፔድያን ካልኦት መደበር ቴሌቭዥናትን ከም ዝዝርጋሕ ገይሩ ዓለም ብሓፈሻ ህዝቢ ኣሜሪካ ድማ ብፍላይ ከም ዝኣምንዎ ብምግባር ድማ ነቲ ካብ ቀደም ዝሓልሞ ዝነበረ ከተግብር ይሃቂኑ ቡሽ ኣብ ልዕልተን ብነዳድን ባህርያዊ ፀጋን ሃብታማት ዝነበረ ሃገራት ዓረብ ኩናት ኣዊጁ በቲ ሓደ ንፀጋታትን ነዳድንን ባህርያዊ ጋዘንን ክጉሕጉሕ በቲ ሓደ ከዓ ነቲ ንሱን ብፆቱን ዝውንንዎ ፋብሪካ ፅዋር ዕዳግኡ ንምዕባይ ኩናት ክኸፍት ደለየ ነዚ ኩናት ከይእውጅ ግና ፖሊስ ኣሜሪካ ብጎረርኦ ሓዞ ፖሊስ ኣሜሪካ ኣብ ልዕሊ ዝኾነት ካልእ ሃገር ወታደራዊ ጣልቃ ከይተኣቱ ንሳ ብቐጥታ ተጎዳኢት ምስ እትኾን ግና ኣብ ልዕሊ ዝኾነት ሃገር ኩናት ከም እትእውጅ ብንፁር ኣቐሚጥዎ ኣሎ ስለዚ ነዚ ቡሽ ክሰግረ ይከኣለ ነዚኣ ከተስግሮ እትኽእል ሰይጣናዊት ሓሳብ ግን ሓሰበ ንሱ ድማ ንገዛእ ህዝቡ የህሊቁ ህዝቢ ብልዕሊ ዓረባውያን ፅልእካ ሕድርን ንዓረባውያን ድማ ከም ኣሸበርትን ግብረ ሸበራውያንን ርእዩ ብዘይወዓል ሕደር ንምጥፍኦምን ኣንፃሮምን ኩናት ክኸፈት እዩ ነይሩ ብሓቂ ድማ ነቲ ህልቂትን ጥፋእትን ህዝቢ ብዓይንኻ ምስ እትርእዩ ነቶም ኣተግበርቲ ኢልካ ዝሓሰብካዮም ሰባት ንመጥፋእ እጅገኻ ዘይተልዕለሉ ወላ ሓንቲ ምኽንያት ይብልካ ህዝቢ ኣሜሪካ ድማ ብገዛእ መንግስቲ ሃሊቑ ከሎ መንግስቲ ቡሽ ድሕሪ ትፍፃመ ከምዝ በዕሉ ነቲ ድራማ ዘይሃንደሶ ንፁሕ ከም ጲላጦስ መሲሉ ነቲ ፍፃመ ኣብ ኣፍጋኒስታን ዝነጥፍ ጉጅለ ኣልቃዒዳ ይፈፂሞ ነዚ ሸሓት ዜጋታትና ዘጥፈአ ፍፃመ ድማ ሰቒልና ኣይክንሓልፎን ኢና ኢሉ ነቶም ነዚ ፍፃመ ዝፈፀሙ ኣብ ሕጊ ክሳብ ነምፅኦም ኣይክንዕርፍን ኢና ብምባል ድማ መብፅዑ ቐፀለ ብዚ ምኽንያት ድማ ኣብ ልዕሊ ኣሸበርቲ ኮይነት ተኣውጀ ዝተሓስበ መደብ ንምትግባር ድማ ዓበባብ ተራሕወሉ ሰራዊት ናብ ማእከላይ ምብራቕ ብምኻድ ድማ ነቲ ዞባ ሓማመሶ ኣሜሪካ ኣብ ዘየድሊ ቁጠባዊ ዕኖት ኣተወት እንተ ንሱ ግና ዘይተኣንደና ኣብ ትግሒጥ እዩ እምበኣር ነዚ ዝበልናይ ሓሳብ ዘራጉድ ዝተፈላለየ መርትዖታት ሓደ ብሓደ ናባኽምነብሎ ኣለና ብቐዳማይ ንጀምር ቀዳማይ ኣብ ወርሒ ሰነ 201 ነዚ 38 ዓመታት ኣብ ትሕቲ መንግስቲ ዝነበረ ናይ ንግዲ ህንፃ ናብ ውልቀ ሰብ ክሽየጥ ተመደበ እቲ እዋነቲ ነጋዳይ ላሪ ሲልቨርስትን ዝተባህለ ውልቀ ሰብ 99 ዓመታት ውዕል ፈርም ኣሎ እቲ ዘገርም ግና ዘን ሰማይ ጠቀስ ህንፃ ናይ ንግዲ ህንፃታት ናብ ውልቀ ሰብ ድሕሪ ምሻጠን እቲ ዘስደምም ተርእዮ ላሪ ኣብ ወርሒ ነሓሰ 201 ወርሒ ቅድሚ ዝፍፃመ ግብረ ሽበራ ማለት እዩ ኣብ ኣሜሪካ ተገይሩ ዘይፈልጥ መድሐን ናይ ግብረ ሽበራ ነዘን ትካላት እዚአን ኣትየለን ማለት ኢንሹራንስ ካብ ግብረ ሽበራዊ መጥቃዕቲ ድሕሪ ወርሒ ናይቲ ዝኣተዎ መድሕን ድማ ማንታ ህንፃታት ዓለማዊ ንግዲ ግብረ ሽበራውያን ተሃርማ ብመሰረት ዝኣተወ ውዕል ድማ ብክልተ መጥቃዕቲ ግብረ ሽበራ ስለዝተሃርመ ናይ ክልተ መጥቃዕቲ መድሐን ክወስድ ናብ ቤት ፍርዲ ክስ ቅረበ ቤት ፍርዲ ድማ ንክሱ ስለዝተቐበለ 4.6 ቢልዮን ካሕሳ ተቐበለ ነቢ ከይትብሎ ተጋዳላዩ ነይሩ ብድሕሪት ኮይኖም ነቲ ህንፃ መንግስቲ ናብ ውልቀ ሰብ ሸይጦም ነቲ ውልቀ ሰብ ድማ መድሐን ናይ ግብረ ሽበራ ክኣቱ ዝገበርዎ ላዕለዎት ሓለፍቲ ምንባሮም ሲ ካብ ማንም ዝተቐበሎ ምስጢር ኣይኮነን ካልኣይ ስለ ኣሜሪካ ሲኣይኤ ኣቐዲሞም ብዛዕባ እዚ ጉዳይ ዓሚቑ ኣፍልጦ ነይርዎም እዩ ኣብ ወርሒ ግንቦት ናይ 2001 ንመንግስቲ ዋይት ሃውስ ኣብ ውሽጢ ኣሜሪካ ኮይኑ ሓደ ኣሸባሪ ጉጅለ ግብረ ሽበራዊ መጥቃዕቲ ንምፍፃም ይሸባሸብ ከም ዘለዎ ኣጠንቂቖሞ ነይሮም ኣብዚ ቐፀለ ዋርሒ እውን ዝተፈላለዩ መጠንቀቕታታት ካብ ኣባላት ስለያ ኣሜሪካ ናብ መንግስቲ ዋይት ሃውስ ውሒዞም እዚ ጥራይ ግን ኣይኮነን ኣብ ወርሒ ነሓሰ 2016 ቡሽ ኣባል ስለያ ኣሜሪካ ዝዳለወሉ ፅሑፍ ተቐቢሉ እዩ እዚ ወረቐት ድማ ቢንላደን ኣብ ኣሜሪካ መጥቃዕቲ ንምፍፃም ተዳልዩ ከም ዘሎን ዝርዝር ናይቶም ብቐፃሊ ዝራኸቡ ዘለውን ዝጠርጠሮም ሰባትን ብምቕራብ እዞም ሰባት ነፈርቲ ክጨውዩን ካልእ ግብረ ሽበራዊ ነገባራት ከተግብሩን ይዳለዉ ኣለዉ ዝብል እዩ ነይሩ እዚ ኩሉ መጠንቀቕታታት ተዋሂቡ ከበቅዕ ግና መንግስቲ ቡሽ ዝኾነ ምድላዋት ከየተግበረን ንሰባት ድማ መጠንቀቕታ ከየመሓላለፈን ነዚ ወረቐት ቀቢርዎ ተሪፉ
እቲ ዝገርም ግና ቡሽ ድሕሪ ዝፍፀመ ኣብዚ ዘርግሖ ናይ ሓዘን መልእኽቲ ንህዝቢ ኣሜሪካ መንግስቲ ዋይት ሃውስ ዝኾነ ኣፍልጦ ከም ዘይነበሮ ይሓቢሩ እተን ዝተዋህብኦ ወረቃቕቲ ግና ኣንጻር ናቱ ቃላት ዝምስክራ እየን ነይረ ሳልሳይ መንግስቲ ኣሜሪካ ነዞም ግብረ ሽበራውያን ባዕሉ ከም ዝመደቦም ዘነፅር ተሪዮ ድማ እቶም ብዓይኒ ቢንላድን ኣዝዮም እሙናት ዝነበሩ ካልድ ኣልሚህዳርን ነዋፍ ኣልሃዝሚን ኣቐዲሞም ቅድሚ ገለ ዓመታት ናብ ኣሜሪካ ምእታቦምን ኣብ ማሌዥያ ኣኼባ ናይ ግብረ ሽበራውያን ኣካይዶም ከም ዝነበሩን መንነቶም ፍሉይጣት እዮም ነይሩ ናብ ክፍለ ሃገር ካሊፎርኒያ ከተማ ሳንቲያጎ ብጥሪ 2000 ዓመተ ምህረት ክኣትዎም ከለዉ ድማ ስላይ ኣሜሪካ ድሮ እግሮም ከየንበሩ ፈሊጥዎም ነይሩ እዩ እንተስ ነዞም ሰባት ኣንጻር ዝኣምንዎ ቢንላደን ከሰልፎም ደልዩ ወይ ስባዕልዩ ነዚ ፍጻመ ንምትግባር መዚዝዎም ግና ዘይተመለሰ ሕቶ እዩ እንተኾነ ንዓመትን 8 ወርሕን ዝኣክል ተኸታትልዎም ከብቅዕ ስርዒቶም ከፍሽል እንተ ዘይክኢሉ ገለ ሽርሒ ከም ዝነበሮስ የብርሃልካ እዩ ራብዓይ ዋና ፀሓፊ ሚኒስትሪ ምክልኻል ኣሜሪካ ሮናልድ ራምስፎን ዕለት 10/9/2001 ኣብ ዘቕረቦ መደረ 2.3 ትሪልዮን ካብቲ ናይ ፔንታጎን ገንዘብ ኣበይ ከም ዝኣተወን ንኽፍሊ ሕሳብ ፔንታጎን ምፅራይ ክግበረሉን ኣዚዙ ኣብታ ድሒራ ዝመፀት መዓልቲ ግና ዋንነት መገዲ ኣየር ኣሜሪካ ዝኾነት ብበረራ ቁጥሪ 77 እትፍለጥ ቦይንግ 757-223 ካብቲ ኣብ ሰፊሕ ቦታ ዝተደኮነ 5 ማእዘን ዘለዎ ህንፃ ስለዝኾነት ድማ ብፔንታጎን ዝፍለጥ ካብ ኩሉ ኣብኡ ዘለዉ ዝተፈላለዩ ቤት ፅሕፈታት ቤት መግቢ ሽንቲ ቤት እዛ ነፋሪት ንቤት ፅሕፈት ሕሳብ ፔንታጎን ማለት ነቲ ሰነዳት ናይ ቅድሚ ሓደ መዓልቲ ክትፃር ዝተሓተሉ ክፍሊ ኣበየ ለኻኢላ ክትሃርሞ ኣጋጣሚ ኢልካ ክትሓልፎ የዋህነት ጥራእዩ ሓምሻይ ኣቐዲሞም ቅድሚ ገለ መዓልትታት ዕዳጋተን ክልተ ኣብቲ መጥቃዕቲ ዝተሳተፋ መገዲ ኣየር ማለት መገዲ ኣየር ኣሜሪካን መገዲ ኣየር ዩናይትድን ከንቆልቁል ኢሎም ተወዳዲሮም ዝነበሩ መንነቶም ዘይፍለጡ ውልቀ ሰባት ናይ 5 ሚልዮን ረብሓ እዮም ግሒጦም ክኢላ ንግዲ ኣቐዲሞም ብዛዕባ እዚ ጉዳይ ኣፍልጦ ከም ዝነበሮም እንተዘይሕበሩ ኣብ ከምዚ ዓይነት ናይ ዓያሽ ውርርድ ገንዘቦም ኣይወፋፍሩን እዞም ሰባት ግና ብዛዕባ ዝፍፃመ ዓሚቕ ኣፍልጦ ስለ ዝነበሮም ከም ዝዕወቱ ይፈልጡ ነይሮም ነቲ ድሒሩ ዘርብሖም ውሳነ ከም ዝወሰድ ሞ ድማ ናይ ንግዲ ክኢላታት ሞያ መግለፂ እዮም ሂቡ ሻድሻይ ኣብታ መዓልቲ ኩለን ሓይሊ ኣየራት ኣሜሪካ ኣብ ባሕሪ ኣብ ፅዑቕ ልምምድ እዮም ተፀሚዶም ነይሮም እዚ ድማ ኮነኤልካ ዝተሃንደሰን ውዲትን እዩ ምክንያቱ እተን ስኮይ ቀልጢፈን ግብረ መልሲ ከሂባን ክፍሊ ፀጥታ ኣሜሪካ ድማ ብካልእ ስራሕ ተፀሚደን ንክፀንሓ ዝተኣልመ ውዲት እዩ ሻብዓይ ኣስታእቲ 4,000 ዝኾኑ ኣይሁዳውያን ኣብተን ናይ ንግዲ ማንታ ህንፃታት ዝሰርሑ ዝነበሩ ኣብታ መዓልቲ ብሓንሳብ ካብ ስራሕ ከም ዝበኸሩ ከትፈልጡ ዶ ሓደ ወይ 10 ወላ ስከ 100 ምስ ብዝሒ ሰራሕተኛታት እቲ ህንፃ ናይ ኣጋጣሚ ይንበልና እዮም 4,000 ዝኾኑ ሰራሕተኛታት እሞ ኸዓ ብምሉኦም ኣይሁዳውያን ኣብ ሓደ መዓልቲ ካብ ስራሕ በኺሮም ክትሪኦም ከለኻ እስራኤል መታን ኣሜሪካ ኣብ ልዕሊ ሃገራት ዓረብ ኩናት ክትእውጅ ኮነላ ነቲ ፍጻመ በዓለ ሃንዲሳቶ ዘብለካ ፍጻመ እዩ ሻምናይ ህንፃታት ዓለማዊ ንግዲ ከመይ ገይሩ ኣብ ትሕቲ 11 ሰከንዲ ከም ዘይነበረ ክኸውን ክኢሉ ወላ እኳ ዝተፈላለዩ ተመራመርቲ ነናቶም ስነ ሓሳብ እንተቕረቡ እተን ልዑል ተቐባልነት ዝረኸባ እማ መግና እቲ ሓንቲ ብክልተ ሳይንቲስት ዝቐረበት ኮይና እቲ ጠንቂ ንመስርሒ ነፈርቲ ዘገልግል ኣለሚንየም እዩ ይብሉ ምክንያቱ እዚ ካብ ካልኦት ሓፃውንቲ ዝፈኸስን ዝተዓፃፀፍን ከምኡ ድማ ኣለሚንየም መኺኹ ምስ ማይ ምስ ዝራኸብ ኣዝዩ ተባራዒ ዝኾነ ሓይሊ ክፈጥር ይኽእል እዩ ይብሉ AL plus H2O ምስ ተሓዋወሰ ኣለሚኒየም ኦክሳይድ ፕሎስ ሃይድሮጅን ይፈጠር እዚ ድማ በቲ ተፈጢሩ ዘሎ ነቓዕ ንታሕቲ ወሪዱ ኣብ ታሕተዋይ ምስ ማይ ዝተራኸበ ኣዝዩ ከቢድ ነጥቡ ይፈጥር ማለት እዩ እቶም ካልኦት ተመራመርቲ ናሽናል ኢንስቲትዩት ኦፍ ስታንዳርድስ ቴክኖሎጂ ድማ እቲ ህንፃ ኣብ ልዕሊ ብትሕቲ ምድሪ ዝሓልፍ መገዲ ባቡር ተሰሪዑ ስለ ዝነበረን እቶም መጥፋእቲ ሓዊ ድማ ኣብ ክንዲ ነቲ ሓዊ ዘጥፍኡ ሰባት ኣብ ምድሓን ጥራይ ስለ ዝተጓየዩ እቲ ነቲ ህንፃ ሒዝዎ ዝነበረ ዓንድታት መኺኹ እቲ ህንፃ ድማ ዓኒኢሎም ይድምድሙ ናይዞም ተመራመርቲ ንጎኒ ገዲፍና ግና ኣባላት መጥፋእቲ ሓዊ ዝኾኑ 118 ዝኣኽሉ ሰባት ሰሚዕናዮ ዝበልዎ ነታጉ ቃለ ምስክርነቶም ኣብ ዝሃብሉ ነዚ ሓቂ እዚ ናይዞም ተመራመርቲ ቓል ዝሓቂ ይኮነን እቲ ማንታ ህንፃታት ኮነልካ ብሰብ ዝዓነቦ ምዃኑ ድማ የብርሃልካ ታሽዓይ ኣቻዮ ክመክኽ እንተ ደኣ ኮይኑ 1510 ዲግሪ ሴንቲግሬድ ምውቆት የድልዮ
በንጻሩ ድማ ነዳዲ ናይ ነፋሪት ምዝቃጸል 816 ዲግሪ ሴንቲግሬድ ሙቐጥራ ይዝፈጠር እሞ ኸዳ ከመይ ገይሩ እዚ ሙቐት እዚ ነቲ ኣቻዮ ከም ክኾ ዝኽኣለ በዚ ኸዓኑ ስለ ዘይክእል ካልኦት ነተወክቲ ኣብቲ ህንፃ ከም ዝነበሩ ዘራጉድ መርትዕ እውን ኣሎ ገሊኦም ድማ ተን ነፈርቲ ካልእ ኣብ ውሽጠን ዝፀዓንኦ ቦምብ ነይርዎን ክኸውን ኣለዎ ዝብሉ ይተሳኑ ገለ እውን እተን ዝተበገሳ ነፈርቲ ተጨውየ ናብ ስትር ወተሃደራዊ ማዓስከር ኣሜሪካ ዓሊበን ንዓአን ዝመስላ ኣዝዩ ከቢድ ነታጉስ ተሰከማ ብሪሞት ዝቆፃፀርዎን ድማ ነቲ ስርሒታ ተግቢረንኦ እቶም ኣብተን ነፈርቲ ዝነበሩ ግያሾ ድማ ኣብቲ ማዓስከራት ተረሽኖም ዝብሉ ይተሳኑ እንተስ በቲ እንተስ ብኻልእ እቲ ኣቻዮ በቲ ነዳዲ ናይተን ነፈርቲ ዝፈጥሮ ምቆጥራይ ክመክኽ ከም ዘይክእል ይፍለጥ እቲ ገዛ ድማ ብዘይ ሓገዝ ናይ ነታጉ ክፈርስ ኣይክእልን እዩ ናብ ዝብል መደምደምታይ ማምሪሖም ግን ዝኾነ ይኹን ጭብጢ ተረኽበን ነዚ ግና ፍታሕ ዘምፃሉ ናይ ፊዚክስ ክኢላ ነይር እዩ ኣዝዩ ብዙሕ ባሩድ እዮም ተጠቂሞም ምክንያቱ ባሩድ ዝኾነ ኣሰር ከይገደፈ ተባሪዑ ኣብ ውሽጢ ሓደ ሰከንድ ኣዝዩ ልዑል ሙቐት እዩ ዝፈጥር በዚ ድማ እቶም ሓፃውንቲ ቀልጢፎም መኺኾም ዓነዮም ይብል ዓስራይ ናይ ንግዲ ህንፃ ቁጥሪ 7 ብነፋሪ ዘይተሃርመትን ክነሳ ድሕሪ ገለ ሰዓታት ሃንደበት ፈሪሳ ዓነውነው ኢለ እዚ ድማ እቲ እንኮ ኣብ ዓለም ብሓዊ ዝዓነወ ካብ ኣቻዮ ዝተሰርሐ ህንፃ ተባሂሉ ከም ዝስነት ኮይኑ ኣሎ እዚ ህንፃ በቲ ኣቐዲሙ ኣብ ውሽጢ ተፃዊድዎ ዝነበረ ንታጉ ከም ዝፈረሰ ዘጠራጥር ፍፃመ ድማ እዩ መበል 11 ዓኒ ዝተረኽበ ጸሊም ሳንዱቕ ነፋሪት እዚ ንድምፅን ፍጥነትን ጉዕዞን ዝኸድኦ ብራኸን ኣብ ውሽጢ ዝተለዋውጦ ዘረባን ሰኒድ ዝፀንሕ ብፍጹም ብዝኾነ ይኹን ናይ ባር ሓደጋ ክዓኑ ዘይክእል ኣካል ነፋሪት እዩ መንግስቲ ኣሜሪካ ነዚ ጸሊም ሳንዱቕ ከም ዝረኸቦ እኳ እንተሓበረ ብዕለት 14 ግና ገለ መጥፋእቲ ሓዊ 2 ዝዓነዋ ጸለምቲ ሳንዱቕ ከም ዝረኸቡ ሓበሩ ክፍሊ ስለይ ኣሜሪካ ግን ስለምንታይ እዩ ነዚ ኣዝዩ ኣገዳሲ ዝኾነ ጸሊም ሳንዱቕ ክሓብኦ ፈቲኑ ነቲ መንግስቲ ባዕሊ ፈፂሞ ዝብል ነጥቢ መሊሱ ዘራጉድ ፍጻሚ ኮይኑ ኣሎ መበል 12 እቲ ኣብ ዝኾነ ይኹን ህሞት ብዝኾነ ተኣምር ክዓኑ ዘይክእል ጸሊም ሳንዱቕ ክፍሊ ስለይ ኣሜሪካ ዓንዩ እናበሉና ኣብቲ ፍጻሚ ድሕሪ 3 መዓልቲ ሓደ ውልቀ ሰብ ኣብ ጥቓ ፍጻሚ መጥቃዕቲ ናይተን ማንታ ህንፃታት ናይቶም 2 ግብረ ሽበራውያን ፓስፖርት ረኺቡ ከም ዘረከቡ ሓቢኑ ኣቻዮ መኺኹ እናበሉና ካብ ወረቐ ዝተሰርሐ ፓስፖርቲ ከም ዘለዎ ክፀንሓካ ኣፍካ ዘጥው ፍጻመ እዩ ንብልሒ ክፍሊ ስለይ ኣሜሪካ ድማ ኣብ ጥርጥር ዘእትዩ ነይሩ ምክንያቱ ብከምዚ ዝበለ ስነ ሓሳብ ሰብ ከተታልል ዘይተፅበየ ተርእዩ ስለ ዝኾነ መበል 13 እተን ነፈርቲ እንታይ ኮይነን እየን ብወተሃደራውያን ነፈርቲ ኣሜሪካ ኣብ ትሕቲ ቁፅፅር ክውዕላ ዘይከኣላ ምክንያቱ ካብታ ቀዳሚቱ መጥቃዕቲ ክሳብታ ናይ መወዳእታ ራብዒቱ መጥቃዕቲ ልዕሊ ሓደ ሰዓት ግዜ ነይሩወ ግን ወተሃደራውያን ሓይሊ ኣየር ኣሜሪካ ዝኾና ስኮይ ኣሽንኳይዶ ኣብ ኣየር ብምብራር ህዝበን ከድሕናሲ እቲ መልእኽቲ ድሒሩ ከም ዝበፅሖምን ዝኾነ ንክገብሩ ድማ ግዜ ከም ዘይነበሮምን ዮም ኣመኻን እዮም ንምእማኑ ዝኸብድ ፍጻመ መበል 14 እቲ ዓላማኣ ዘይወቕዐት ሓምሽሽታት ዝተረፈት ዋንነት መገዲ ኣየር ኣሜሪካ ዝኾነት ብቁፅሪ በረራ 93 እትፍለጥ ድማ እቶም ተሳፈርቲ ነተን ናይ ካልኦት ነፈርቲ ፍጻመ ሞባይላቶም ስለ ዝተዓዘብዎ ቲሚኢልካ ሞትያ ነዚኦም ተቓሊስካ እውን ሞትያ ስለዚ ነዚኦም ግብረ ሽበራውያን ቀቲልና ነቲ ብሂወት ዘሎ ኣብራር ናይዛ ነፋሪት ንረክቦ ኢሎም ስለ ዝወሰኑ ኣብቲ ጥምጥም እውን ስለ ዝተዓወቱን ነዚ ዝፈለጠ ቡሽ ነቲ ዝሃንደሶ ዕላማ እቶም ህዝቢ ነቶም ግብረ ሽበራውያን ሓቲቶም ፈሊጦም ከይኮኑ ስለ ዝሰግአ ቡሽታ ነፋሪት ብሚሳይል ከም እትውቃዕ ገይርዎ እዩ ዝበሃል ምስቲ እቶም ህዝቢ ምስ መቕርቦም ዝገብርዎ ዝነበሩ ርክብን ዝተጓዓዝዎ ነዊሕ ግዜን ምርክስ ጌርካ እታ ነፋሪት ብሚሳይል እምበር ባዕላ ምስ መሬት ከም ዘይተጋጭወት ኢኻ ትድምድም መበል 15 ኣብ መወዳእታ ሕጊ በረራ ኣሜሪካ እቲ ፓይሎት ዝኾነ ግብረ ሽበራዊ መጥቃዕቲ ምስ ዘጋጥሞ 2 ሰከንዲ እትወስድ መልእኽቲ ከመሓላለፉ ሰልጢኖም እዮም 4 ነፈርቲ ግና ነዛ 2 ሰከንዲ እትወስድ መምርሒ ኣይተግበርኣን ተወሳኺ እውን እቲ ፓይሎት ዝኾነ ናይ ግብረ ሽበራ ይኹን ካልእ ኣሰካፊ ነገር ኣብቲ ናይ ህዝቢ ምዝሰምዕ ነቲ ናቱ ክፍሊ ብውሽጢ ዓፂኡ ነቲ ጉዳይ ክከታተሎ እዩ ነይሩ እቲ ስልጠና ንምንታይ ግን እዞም ሰባት ብዘይ ዝኾነ ይኹን ጎነፅ ናብቲ ናይ ፓይሎት ስፍራኣት እዩ እዚ ኩሉ እናፈፀመኸ ስለምንታይ እዮም እቶም ፓይሎታት ዝኾነ መልእኽቲ ዘየመሓላለፉ ንምንታይ እዩ እቲ ናይ መጀመርያ መልእኽቲ ካብተን ኣሳሰይቲ ድሒሩ ድማ ካብቶም ነተን ነፈርቲ ጨውየሞ ዝተባሃሉ ግብረ ሽበራውያን ከምኡ ድማ ካብቶም ናብ መቕረቦም ዝደወሉ ገያሾ ጥራይ ኮይኑ ብዝኾነ
እዚ ፍጻመ ድማ ነቲ ዘነፈርቲ በዓሉ መንግስቲ ጨውያ ኣብ ስቱር ናይ መንግስቲ ማዓስከራት ይዕሊሙ ነተን ከምአን ዝኣመሰላ ቦምብ ፃዕራ ነፈርቲ ተዳልየን ብምፅናሕ ኣብቲ ናተን መገዲ ብምብራር ምስቲ ህንፃ ከም ዘራፀማ ገይሩ ዝብስና ሓሳብ ከም እተኣምን ይገብሩኻ። መበል 16 ኣብ መወዳእታ ጆርጅ ቡሽ ወላ እኳ ድንዝዝ ዝበለ ይኹን እምበር ኣብ ክልተነንበይኑ እዋናት ተመሳሳሊ ጌጋ ክፍፅምሲ ካልእ ዘስምዐ እዩ። ጆርጅ ቡሽ የተፍጻመ ክጋጥም ከሎ ኣበይ ከም ዝነበረን እንታይ ከም ዝሰምዐን ክገልፅ ምስተሓተ ኣነ ፍሮሊዳ ዝርከብ ቤት ትምህርቲ ህፃናት እየ ነይረ። ንዖም መፅሓፍ ከም ብበሎም ይኸይደ ነይረ። ቅድሚ ውሽጢ ምእታወይ ግና ኣብቲ ቤት ትምህርቲ ዝነበረ ቴሌቭዥን እናረእኹ ኣብ ዜና ተቐዳመይቲ ነፋሪት ነቲ ህንፃ ክትሃርም ርአ ብጣዕሚ ከዓ ሓዚነን ሰቢዳ። ኣነ ንነፍሰይ ነፋሪት ዝውር ስለ ዝኾንኩ እዚ ሕማቕ ፓይሎት እዩ ዝኾን ኢለ፣ ምክንያቱ ሓደጋ ጥራይ ኢሎ ስለ ዝሓሰብኩ። ግን ግዜ ስለ ዘይነበረ ብዛዕባ እዩ ሓሰብኩን፣ ምክንያቱ ናብቶም ቆልዑ ከይድ ስለ ዝነበረኒ። እቲ ዝገርም ተቐዳመይቲ ነፋሪት ምስቲ ህንፃ ክትጋጮ ከላ ዘርእሲ ኢሉ ንፅባሒቱ ይወፅ እዩ። ነታ ካልአይቲ ርእይዋ ከይንብል ድማ ነቶም ቆልዑ መፅሓፍ እናንበበሎም ኣንዲ ካሮል መፅኡ ኣብ እዝኒ ካልአይቲ ነፋሪት ከም ዝተጋጨወ ትሕሱኽ እናበሎ ኣብቲ ብቐጥታ ዝመሓላለፍ ዝነበረ ቴሌቭዥን ተራእዩ። እቲ ዝገርም ግን ነቶም ቆልዑን መምሃራኖምን ይቕረ ተሓቲቱ ናይ ህፁፅ ድንጋገ ኣዋጅ ንምትግባር ስርሑ ኣብ ክንዲ ዘሳልጥ ተረጋጊኡ መፅሓፍ ከንብበሎም ይመሪፁ። እዚ ድማ እቲ ጉዳይ ኣቐዲሙ ባዕሉ ዝሃንደሶ ነተን ክልትኤን ዕላምአን ብምውቃዕን ተሓጒሱ ናይተን ክልተ ድማ ከምኡ ክሰምዕ ይፅበ ከም ዝነበረ እዩ ዘርእካ። መበል 17 ዶናልድ ትራምፕ ኣብ ናይ ምረፁ ንጎስጓስ መንግስቲ ቡሽ ኣብ እዋን መስከረም 11 ዓበይቲ ጌጋታት ከም ዝፈፀመ ዓዊሉ ነቒፍዎ ምንባሩ ካልእ ሕቡእ ነገራትን ኣሎ ይብል ብምንባሩን ሓደ ግዜ ሓቂ ክወፅእ ንፅበሕ። ኣብ መወዳእታ ስድራ ቤት ቡሽን ስድራ ቤት ቢንላዲንን ካብ ቀደማት ሒዞም ናይ ንግዲ መሻርክቲ ስለ ዝነበሩ ክሳብታ ድርዕለት ናይ ትፍፃመ ድማ ኣቦ ጆርጅ ቡሽ ምስ ሓውን ኦሳማ ቢንላደን ኣብቲ ናይ ንግዲ ስምምዕ ኣብ ኣኼባ ከም ዝነበሩን ታሪክ ሰኒድዎ ኣሎ። እቲ ዝገርም ድማ ድሕሪ ትፍፃመ ዝኾነ ናይ ደገ በረራ ከየካይድ ተኸልኪሉ ከሎ ሓሙሽተ ካብ ስድራ ቤት ኦሳማ ቢንላደን ድሕሪ ትፍፃመ ኣብ ዝሰዕባ መዓልትታት ብፍሉይ ተነፋሪት ካብ ኣሜሪካ ናብ ስዑድ ዓረብ ከም ዝምለሱ ተገይሩ። እዚ ድማ የእዳውካ ናብ ኦሳማ ቢንላዲን እናወጣወጥካ ተመሊስካ ድማ ነቶም ክሕተቱ ዝግብኦም ስድራ ቤቱ ብፍሊት ነፋሪት ናብ ዓዶም ከም ዘምርሑ ክትገብር ከለኻ ክልተ ንሓድሕዶም ዝገራጨው ነገራት እዮም። ብዓብኢ ዞም ንስራሕ ብፅፈ ዘተግበሩ ሰባት መንነቶም 15 ስዑዳውያን፣ ክልተ ዜጋታት ኢማራት፣ እቶም ዝተረፉ ክልተ ድማ ሓደ ዜግነት ግብፂ ዘለዎት ሓደ ድማ ሊባኖሳዊ እዮም ነይሮም። መንግስቲ ቡሽ ኣብ ክንዲ ንስዑድ ዓረብ ዘጥቅዕ ነተን ዝኾነ ካብ ዜጋታተን ኣብ ዝግብረ ሽባላዊ ስርዒ ዘየሳተፋ ኣፍጋኒስታንን ኢራቅን ዕላማ ምግባሩ ምስ ቢንላዲን ዝነበሮ ናይ ንግዲ ሽርክነት ዘዕብየሉ መገዲ ንምፍጣር እዩ። ብዝኾነ ስድራ ቤት ቢንላዲን ምስ ስድራ ቤት ቡሽ ዝነበሮም ናይ ንግዲ ርክባትን ስራሕትን ከምኡ ድማ ቢንላዲንን ኣባላት ሲኣይኤ ምንባሮም ናቱ ዝሓዘ ዓብ ርእስቲ ስለ ዝኾነ ከነቕርቦ እንተደሊኹም ኣብ ኮማንት ግረፉልና። እንተ ስርሒት መስከረም 11 ግና መንግስቲ ቡሽ ንረብሓታቱ ክብል ንዜጋታት ይህሊቑ ኣብ ልዕሊቶም ሓንቲ ኣበሳ ዘይነበሮም ዜጋታት ማእከላይ ምብራቕ ድማ ከቢድ ወራራ ኸቲሉ ነቲ ዞባ ሓማሚሱ ኣብ ክወፅዎ ዘይክእሉ ዓዘቕቲ ድኽነት ሸሚምዎም እዩ። መጫጭሒ ግብረ ሽበራውያን ጥሩንፋትን ስነ ሓሳብን ዘለዎም ውልቀ ሰባት ከም ዝኾና ድማ ገይርዎን ኣሎ። ናይ ኢዲሳ ነቲ ሰላምን ቅሳነትን ዝነበሮ ዞባ ሓማሚሱዎ ይርከብ ኣሎ። ሓዊኹም ሳምሮን እየ